ሰላም፣ ከመይ ትሓድሩ ክቡራት ተኸታተልቲ ቀዳሞት ሚድያ? ንሰዓት ዘዳልናልኩም ዜናታት ሒዝና ቀሪብና ኣለና። ክትከታተሉና እንዳዓደምና ብቀንዲ ኣርእስታቶም ክንፍልም። ትጽቢት ዝተገበረሉ ኣብ ደቡብ ኣፍሪቃ ክካየድ ዝቐነየን ኣብ መንጎ መንግስቲ ትግራይን መንግስቲ ኣብይ ኣሕመድን ክካየድ ዝጸንሐን ዘተ ሰላም ብስምምዕ ከም ዝተዛዘመ ተገሊጹ። ሰራዊት ትግራይ ኣብ ልዕሊ ክሳብ ዓድዋ ዝበጽሐ ወራር ሓይልታት ኢትዮጵያን ኤርትራን ደምሳሳይ መጥቃዕቲ ከየካይድ ምህላው ተገሊጹ። ኣብ ከባቢ ዓድዋ ነፈርቲ ሚግ ኤርትራ ጨፍጫፍ ሰላማውያን ሰባት ኣካይደን ተባሂሉ። ፋሽስታዊ ኣብይ ኣሕመድ ኣብ ኣዲስ ኣበባ ንዝርከብ ናይ ተጋሩ ትካላት ምውራር ከም ዝቐጸለ ተገሊጹ ኣሎ። ናብ ዝርዝሮም ክንሰግር። መንግስቲ ትግራይን መንግስቲ ኣብይ ኣሕመድን ስምምዕ ጠጠው ምባል ተኹሲ ፈጺሞም። ክልቲኦም ወገናት ኣብ ደቡብ ኣፍሪቃ ፕሪቶርያ ከካይድዎ ዝጸንሐ ዘተ ሰላም ሎሚ ረቡዕ ብዕሊ ተዛዚሙ ኣሎ። ብሕብረት ኣፍሪቃን መሪሕነት ኦሊሰጎን ኦባሳንጆን ኣብ ፕሪቶርያ ክካየድ ዝቐነየ ዘተ ሰላም መንግስቲ ትግራይን መንግስቲ ኢትዮጵያን ሎሚ ኣብ ዝተዛዘመሉ እዋን ክልቲኦም ወገናት ስምምዕ ምቁራጽ ተጻብኦታት ፈሪሞም እውን ኣለዉ። ነቲ ስምምዕ ብወገን መንግስቲ ኢትዮጵያ ኣምባሳደር ሬድዋን ሑሴን፣ ብወገን መንግስቲ ትግራይ ድማ ኣይተ ጌታቸው ረዳ እዮም ፈሪሞሞ። እቲ ብተዓዛብነት ኣሜሪካ፣ ሕቡራት ሃገራትን ውድብ ኢጋድን ክካየድ ዝቐነየ ዝርርብ ሰላም ብዙሓት ኣካላት ሓሳባት ዘዕረፍሉ ኮይኑ እውን ተዛዚሙ ኣሎ። ደጋፊ ኣብይ ኣሕመድ ኮይኑ ዝሓገየ ኦባሳንጆ ኣብቲ ዝሃቦ መግለጺ ድማ፣ እቲ ስምምዕ መርኣያ ኣፍሪቃዊ ሽግራት ብኣፍሪቃዊ ፍታሕ ምዃኑ ድሕሪ ምግላጽ፣ ክልቲኦም ወገናት ንምቁራጽ ተጻብኦታት ምስምዕምዖም ገሊጾም። እቶም ክልተ ኣካላት ንምሕዳስ ማሕበራዊ ኣገልግሎት ሓገዝ ብኲናት ዝተሃሰዩ ወገናት ምቁራጽ ንሲቪላዊ ዕላማ ዝገበረ ጎንጺ ደው ከብል ከም ዝተሰማምዑ እውን ገሊጾም ኣለዉ። እዚ ናይ ፈለማ ናይቲ ከይዲ እምበር ናይ መወዳእታ ኣይኮነን ዝበሉ ፕሬዚዳንት ነበር ኦባሳንጆ፣ ኩላቶም ኣካላት ንነባሪ ፍታሕ ዘድሊ ምትሕብባር ክገብሩ ድማ ጻውዒት ኣቕሪቦም። ኣቓልቦ ዓለም ሕጂ ካብቲ እቲ ምፍራም ስምምዕ ብዝሓለፈ ናብ ትግባረ ክሰግር ምዃኑ ድሕሪ ምግላጽ ድማ፣ እቶም ተዛተይቲ ኣካላት ንኹላቶም ኢትዮጵያውያን ዘኹርዕ ስራሕ ምስርሖም ሓቢሮም። ንመንግስቲ ትግራይ ወኪሎም መደረ ዝሃቡ ኣይተ ጌታቸው ረዳ ብወገኖም፣ ኣብቲ ዝሓለፈ 10 መዓልታት ዝርርብ ሰላም ብዙሕ ውረድ ደይብ ከም ዝነበሮ ድሕሪ ምግላጾም፣ ሕጂ ነቲ ስምምዕ ምፍራሞም ሓደ ጽቡቕ መርኣያ ምዃኑ ሓቢሮም። ካብዚ ብተወሳኺ፣ ብሰንኪ እቲ ኲናት ኣብ ልዕሊ ትግራይ ዝወረደ ከቢድ ሃስያ ድሕሪ ምግላጽ ድማ፣ እቲ ስምምዕ ምፍራሙ ንቕድሚት ናይ ምኻድ ዘለዎ ተስፋ ገሊጾም። እዚ ዜና ንኹሉ ደላይ ሰላም ዘሐጉስ እዩ ዝበሉ ኣይተ ጌታቸው፣ ክልቲኦም ወገናት ነቲ ዝፈረምዎ ስምምዕ ኣብ ምትግባር ክሰርሑ እውን ጸዊዖም ኣለዉ። ኣይተ ጌታቸው ኣብ ዘረብኦም፣ ቀንዲ ግዳያት ናይቲ ኲናት ደቂ ኣንስትዮን ህጻናትን ብምዃኖም ድሕሪ ምጥቃስ እውን፣ ህወሓት ናብ ዘተ ሰላም ንምብጻሕ ዝወሰደ መንገዲ ኣተሓሳሳቢ እዩ ክብሉ ጠቒሶም። እቲ ቀንዲ ኣተኩሮ ክኸውን ዘለዎ ድማ ኣብ ትግባረ ናይቲ ተፈሪሙ ዘሎ ስምምዕ ሰላም ክኸውን ዘለዎ ተስፋ ኣመልኪቶም። ኣይተ ጌታቸው ኣብቲ ኲናት ተራ ዘለዎም ኣካላት ብዙሓት ምዃኖም ብምጥቃስ ድማ፣ ነቶም ኣካላት ነቲ ስምምዕ ከይዕንቅፉ ዘድሊ መጠንቀቕታ ክግበር ጻውዒት ኣቕሪቦም። ንመንግስቲ ኢትዮጵያ እውን ወኪሉ መደረ ዘስምዐ ሬድዋን ሑሴን ብወገኑ፣ ንኹላቶም ኣካላት ድሕሪ ምምስጋን፣ እቲ ስምምዕ ሓደ መርኣያ ንጉዳያት ኣፍሪቃ ብኣፍሪቃዊ ዘተ ምዃኑ ተዛሪቡ። ብተወሳኺ፣ ነቲ ብሰንኪ ኲናት ዝወረደ ዕንወት ድሕሪ ምጥቃስ፣ ተዓዘብቲ ኣካላት ንኢትዮጵያ ካብቲ ዝኣተወቶ ኣስካሕካሒ ዓዘቕቲ ንምውጻእ ኣበርክቶ ክገብሩ ጸዊዑ ኣሎ። ኣብቲ ክካየድ ዝጸንሐ ዘተ፣ ፋሽስታዊ መንግስቲ ኣብይ ኣሕመድ ብተደጋጋሚ ከዕጠይጢ ከም ዝተራእየ ክግለጽ ዝጸንሐ እንትኸውን፣ ነገር ግን ኣሜሪካ ክልቲኦም ወገናት ኣብ ስምምዕ ከይበጽሑ ክፈላለዩ ከም ዘይብሎም ምግላጻ እዮም ዝተፈላለዩ ተንተንቲ ዝገልጹ። እቲ ዘተ ሰላም ዝኾነ ምኽንያት ፈጢሩ ከተዓናቕፎ ወይ ከናውሖ ከም ዘለዎ መልእኽትን ተሪር ትእዛዝን ኢሳያስ ኣፈወርቂ ተሓንጊጡ ናብ ደቡብ ኣፍሪቃ ተወከልቱ ዝለኣኸ ኣብይ ኣሕመድ ዝሓሰቦ ከም ዘይሰለጦን 10 ግዜ መልሓሱ ክቀያየር ከም ዝተራእየን ንምፍላጥ ተኻኢሉ ኣሎ። ይኹን እምበር፣ እዚ መታለላይ ባህርያቱ ካብ ምድግጋሙ ዝነቐለ ብተዓዘብቲ ከም ዝተፈለጠን ጸቒጦም ክሕዝዎ ከም ዝኸኣሉን ተሓቢሩ እዩ። እንተኾነ፣ ሕጂ እውን እቲ ቁልፊ ውሳነ ናይ ጸላእትና ኣብ ኢድ ኢሳያስ እምበር ኣብ ኣብይን ልኡኻቱን ከም ዘይኮነ ግልጺ እዩ። ሰራዊት ኤርትራ ኣብ መሬት ትግራይ ብTDF ዝበጽሖ ዘሎ ክሳራን ከምቲ ዝወጠንዎ ትግራይ መሊኦም ክቆጻጸርዋ ከም ዘይከኣሉን መቓብሮም ከም እትኸውንን ዝተረድኦም ይመስል። ስለዚ ኢሳያስ እውን ንግዚኡ ታክቲካሊ ወይ ድማ ብሓያላት ተገዲዱ ንሰላም ድሉው ክኸውን ይኽእል እዩ። ካብ ፓርቲ፣ መንግስትን ሰራዊትን ከምኡ እውን ካብ ፓርቲ ኣባልነት ወጻኢ ዝኾኑ ሰባት ዘካተተ ጉጅለ ልኡኽ መንግስቲ ትግራይ ኣዝዩ ዘተኣማምን ጉጅለ ከም ዝኾነን ነቲ ዝርርብ ብጽቡቕ ክኣልዮ ከም ዝቐነየን ፍትሓዊ ድሌታት ህዝብን መንግስትን ትግራይ ከም ዝተንጸባረቐን ገለ ሓበሬታት የመላኽቱ። ይኹን እምበር ኣብቲ ዘተ ንእዋናዊ ባይታውን ኩነታት ጸጥታ እናተራእየ ህወሓት ቀስ ብቐስ ዕጥቁ ክፈትሕ ተሰማሚዕና ዝብል ዘረባ ሬድዋን ሑሴን ብወገን ትግራይ ብዙሕ ዘይሐጎሰን ብዙሕ ርእይቶታት እናተዋሃበሉ ዝርከብን ዘይንጹርን ኮይኑ ኣሎ። ነዚ ዝምልከት መብርሂ እውን ብቐጻሊ ብመንግስቲ ትግራይ ንጹርነት ክወሃበሉ እውን ትጽቢት ተገይሩ ድማ ኣሎ። ሰራዊት ትግራይ ኣብ ልዕሊ ክሳብ ዓድዋ ዝበጽሐ ወራር ሓይሊ ኢትዮጵያን ኤርትራን ደምሳሳይ መጥቃዕቲ የካይድ ምህላው ተሓቢሩ። ሻዕብያን ሰራዊት ኢትዮጵያን መስመር ሎጂስቲክስ ከም ዝተዓጽዎን ኣብ ከባቢ ውቕሮ ማራይ፣ ራማን ዓድዋን ተመቒሉ ይድምሰስ ከም ዘሎን እዩ ተገሊጹ። ኣብ መንጎ ሰላላኻን ውቕሮ ማራይን ን48 ሰዓታት ምስ ሽረ ዘራኽብ መስመር ተቖሪጹ ዝቕጥቀጥ ዘሎ ጸላኢ ካብ ኣኽሱም ኮነ ዓድዋ ክመጽኦ ዝኽእል ሓጋዚ እውን ተፈልዩ ዝድምሰስ ዘሎ ኮይኑ፣ ካብ ራማ ክመጽእ ዝኽእል ካልእ ሓጋዚ እውን ጎረርኡ ከም ዝተዓጸወ እዮም ፍልፍላትና ሓቢሮም። ብጀካዚ ኣብ ከባቢ ዓድዋ ንነበርቲ እናጋፍዑ ሓበሬታ ሰራዊት ትግራይ ከወጻጽኡ ዝፍትኑ ዝነበሩ ጸላእቲ ብሓየት ሰራዊት ትግራይ በርቃዊ መጥቃዕቲ ገጢምዎም ከም ዝተደምሰሱን ካልኦት ክረድኡ ምስ ዝመጹ ውግእ ከም ዝቐጸለን ድማ ተገሊጹ ኣሎ። ነዚ ኩነታት ዝተዓዘቡ ተንተንቲ ከም ዝብልዎ፣ ሰራዊት ኤርትራ ክሳብ ዓድዋ ምዝርግሑ ስዒቡ ብራማ ንዓድዋ፣ ብጾሮና ንገርሁ ስርናይ፣ ብዛላምበሳ ንዓዲግራት ክፍንጥሕ ዘየቋርጽ ጽዑቕ መጥቃዕቲ ገይሩ ስለ ዘይተመሰለሉ፣ ነቶም መንገዲ ጻጸ ሒዞም ዓድዋ ዝኣተዉ ቦጥ ማይ እኳ ንሰራዊቶም ክወስዱ ከም ዘይከኣሉን መኻይን ክንቀሳቐሳ ኣብ ዘይኽእላሉ ዕግታ ከም ዘለዋን ይግለጽ ኣሎ። ከም ኣገላልጻ እቶም ተንተንቲ፣ እቶም ምስ ሰራዊት ኢትዮጵያ ናብ ትግራይ ዝኣተዉ ወተሃደራት ኤርትራ መውጽኢ ናብ ዘይብሉ መንቀራቕሮ ከም ዝኣተዉ እውን ኣነጺሮም። ካብ ሽረ እንዳስላሰ ክሳብ ዓድዋ ብበዝሒ ንጽርግያ ተጎዝጒዞም ተዘርጊሖም ዝነበሩ ሰራዊት ክልቲኤን ሃገራት፣ ሕጂ ግዳያት ስሩዕን ሓውሲ ደባይ ውግእን ሰራዊት ትግራይ ኮይኖም እናተኸርደኑ ይበታተኹ ምህላዎም፣ ኣብ ከቢድ ጸቕጢ ወዲቖም ምህላዎምን ፍልፍላትና ኣረጋጊጾም። ተንታኒ ወተሃደራዊ ጉዳያት ዝኾነ ሚሊተሪ ኤንድ ፎሬን ኣፌርስ ነዚ ሰራዊት ኤርትራ ዘለዎ ኩነታት ክገልጽ ከሎ፣ ዓብዪ መንገዲ መንቀራቕሮ ኮይንዎም ከም ዘሎ ብምባል እውን ካብቲ ዝኣተውዎ መዋጽኦ ከም ዘየለ ድሕሪ ምግላጽ፣ ሰራዊት ትግራይ ነቶም ናብ ማእከል ትግራይ ዝኣተዉ ፈልዩ ንምድምሳስ ብራማ ኮነ ዛላምበሳ ረጊጹ ከም ዝተዓጸወ ዝሕብር እዚ ተንታኒ፣ ነቶም ህሩግ ኢሎም ዝኣተዉ ሰራዊት ኢትዮ ኤርትራ ብኸቢድ ይድምሰሱ ምህላዎም እዩ ገሊጹ። ብግንባር ደቡብ ዘሎ ጸላኢ ከም ዝተቐርቀረ ተሰሚዑ ምጽብጻብና ዝዝከር እዩ። ካብ ኮረም ናብ ማይጨው ክሓልፍ ድሌት ዝነበሮ ጸላኢ እውን ብድሕሪኡ ብከባቢ ኣላማጣ ብሰራዊት ትግራይ ናይ ምቁራጽ ሓደጋ ከየጋጥሞ ብምስጋእ ኣይንቕድሚት ኣይንድሕሪት ኣብ ማእከል ተቐርቂሩ ሰንፈላል ከም ዝኣተወ እዩ ዝግለጽ ዘሎ። ሰራዊት ትግራይ ኣብቲ ከባቢ ዘለዉ ወሰንቲ ገዛእቲ ቦታት ብምሓዝ ይኽትክቶም ከም ዘለዉ እውን ተሓቢሩ ኣሎ። ወረርቲ ልፍንታውያን ሓይልታት ኢትዮጵያ፣ ኤርትራን ኣምሓራን ካብ ሸራሮ ክሳብ ዓድዋ ሎጂስቲክስ ከየንቀሳቐሱ ተዓጽዮም ምህላዎም ድማ ፍልፍላትና ካብ ትግራይ ኣፍሊጦም። ኣብ ከባቢ ዓድዋ ነፈርቲ ሚግ ኤርትራ ጨፍጫፍ ሰላማውያን ሰባት ከም ዘካየዳ ተሓቢሩ። እተን ካብ መዕርፎ ነፈርቲ ኣስመራ ከም ዝተበገሳ ዝተገለጻ ነፈርቲ ውግእ ኣብ ልዕሊ ቤተ ክርስቲያን ዝሳለም ዝነበረ ሰላማዊ ህዝቢ ደብዳብ ምክያደን እውን እዩ ተፈሊጡ ዘሎ። ካብ ከባቢ ዓድዋ ዕዳጋ ዓርቢ እንዳባ ጻሕማ ጨዋ ተባሂላ ኣብ ጽዋዕ ቁሸት ኣብ ቤተ ክርስቲያን ኪዳነ ምህረት ተሳሊሞም ክምለሱ እንከለዉ፣ ፋሽስታውያን ስርዓት ብልጽግናን ሻዕብያን ኣስመራ ካብ ዝርከብ ማእከል መእዘዚ ናቑጣ እዚ ኲናት ዝተበገሳ ነፈርቲ ውግእ ኣብ ማእከል ሰላማዊ ህዝቢ ኣስካሕካሒ ደብዳብ ከም ዘካየዳ እውን ተፈሊጡ። በዚ እውን ብዙሓት ኣብ ልዕሊ ሰላማውያን ሰባት ከቢድ ጉድኣት ወሪዱሎም። ፋሽስታዊ ኣብይ ኣሕመድ ኣብ ኣዲስ ኣበባ ንዝርከብ ናይ ተጋሩ ትካላት እንዳ ወርቂ ሃገራዊ ድሕንነት ተዋፊሩ ይወርሮ ከም ዘሎ ተገሊጹ። ኣብ ኣዲስ ኣበባ ዝርከባ ትካላት ንግዲ ተጋሩ ብመንግስቲ ኣብይ ኣሕመድ እናተዓሸገ ካብ ንግዲ ወጻኢ ምዃነን ተሓቢሩ ኣሎ። ብፍላይ ድማ ኣብ መርካቶ፣ ፒያሳን ከባቢኡን ዝርከባ ትካላት ንግዲ ተጋሩ ካብ ዝሓለፈ ሰሙን ጀሚሩ እናተዓሸጋ ከም ዝርከባን ኣብ ኣዲስ ኣበባ ዘለዉ ፍልፍላትና ሓቢሮም። ኣብ ፒያሳ ዝርከቡ ትካላት ንግዲ ወርቂ ተጋሩ ብዘይ ምንም ምኽንያት ናይ ተጋሩ ብምዃኖም ጥራሕ ከም ዝተዓሸጉን ንብረቶም ከም ዝተዘረፈን ዝሓበሩ እቶም ፍልፍላትና፣ ብግልጺ ቋንቋ ትግራዋይ ዝኾነ ኣብዚ ክሰርሕ ኣይኽእልን እናተባህሉ መንገዲ ህልቂት ተጠናኺሩ ምቕጻሉ እዮም ተገሊጹ። ቅድሚ ሕጂ ብፍላይ ሰራዊት ትግራይ ንኣንፈት ደሴ ኣብ ዘቕንዓሉ እዋን ተጋሩ ብሰንኪ መንነቶም ብኣልማሚት ዝተኣሰሩ ኮይኖም ብርክት ዝበሉ ትካላት ንግዲ ድማ ተዓሺጎም ምንባሮም ዝዝከር እዩ። ሕጂ እውን ግን ኣብ ኢትዮጵያ ዝነብሩ ተጋሩ ይጭፍጨፉን ይመዛበሉን ይእሰሩን ከም ዘለዉ እዩ ዝበጻሕና ሓበሬታ ዘመላኽት። ተንተንቲ ከም ዝብልዎ፣ ስርዓት ኣብይ ኣሕመድ በቲ ኣጋጢምዎ ዘሎ ዝቕባበ ዶላር ንምክሓስ ናይ ተጋሩ እንዳ ወርቂ ብምውራር ንደገ ክሸይጥ ከረጢት ሒዙ እንዳ ወርቂ ብግልጺ ምውራሩ እቲ መንግስቲ ኣብ ከቢድ ቀቢጸ ተስፋ ኣትዩ ከም ዘሎ ዘነጽር እዩ። እምበኣርከስ ነዚ ሰዓት ዘዳለናልኩም ዜናታት ነዚ ይመስሉ ነይሮም። ክቡራትን ፍቱዋትን ተኸታተልቲ ቀዳሞት ሚድያ፣ ብኻልኦት ሓበሬታት መሊስና ክሳብ ንራኸብ ኢና። ክሳብ ሽዑ ሰላም።